ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎም ረቡዕ 27 መጋቢት ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ተስፋ ልደት መብራህቱ እየ። ከም ወትሩ ብቐንዲ ነጥብታቱ ፍልም። ሕርሻታት ደቡባዊ ምዕራብ ጋሽ ባርካ ብዓይነትን መጠንን ንምዕባይ ዕቱብ ስጉምትታት ይውሰድ ኣሎ። ኣብ ንኡስ ዞባ ፎሮ ኣብ ኣካላውን ምዕባላውን ስንክልና ዝጸንሐ ንቕሓት ንምብራኽ ኣስተምህሮ ተዋሂቡ። ኣብ ንኡስ ዞባ በሪኽ ሃብቲ ገረብ ንምስሳንን ንምዕቃብን ዝሰላሰል መደባት ብዝለዓለ ከም ዝድፋኣሉ ተሓቢሩ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም እትኽእል ኣጠንቂቓ። ብራዚልን ፈረንሳን ብርሰት ጫካታት ኣማዞን ንምግታእ ናይ ልዕሊ 1 ቢልዮን ዶላር ሓበራዊ ወፍሪ ክገብራ ተሰማሚዐን። ኣብ መንጎ ቻይናን ኣሜሪካን ዝካየድ ዲፕሎማስያዊ ርክባት ፍልልያትን ንምጽባብ እወታዊ ተራ ከም ዝህልዎ ተሓቢሩ። ፕሮጀክታት ገርሰት ከታይ ፋንኮ ጽሙ፣ ዓሊ ግድር፣ ተሰነይ፣ ዓዲ ዑመርን ኣለቡን ኣብ ዝሓቁፍ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ብዓይነትን መጠንን ንምዕባይ ይስራሕ ኣሎ። ወኪል ኤሪና ቀዳዊ ተወልደ ንዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ብኮርፖሬሽን ዝራእትን ጥሪትን ኣብ ደቡባዊ ምዕራብ ዞባ ጋሽ ባርካ ዝሰላሰል ዘሎ ሕርሻዊ ፕሮጀክትታት ዝህቦ ምህርቲ ብዓይነትን መጠንን ክብ ብምባል ቀረብ ንምምላእ ዕቱብ ስጉምትታት ይውሰድ ከም ዘሎ ተገሊጹ። ኣካየዲ ስራሕ ናይቲ ሕርሻታት ኣቶ ሓይለ ዝገሃብተ፣ እቲ ዝካየድ ዘሎ ፕሮጀክትታት ኣብ ገርሰት፣ ከታይ፣ ፋንኮ ጽሙ፣ ዓሊ ግድር፣ ተሰነይ፣ ዓዲ ዑመርን ኣለቡን ብመስኖን ክረምታዊ ዝናብን ንዝለምዕ ሕርሻዊ ንጥፈታት ከም ዘጠቓልል ብምጥቃስ፣ ሳላ ኣበርክቶ ነበርቲ ንኡስ ዞባታት ጎልጅ፣ ተሰነይን ሃይኮታን ኣብ ስፍሓት ዝለምዕ መሬትን ዓይነት ፍርያትን ርኡይ ዕቤት ይምዝገብ ከም ዘሎ ኣብሪሁ። ኣብ ናይ 2024 ናይ ፍርያት ወቕቲ ጥራይ ካብ ፕሮጀክትታት ሕርሻ ገርሰት፣ ፋንኮ ጽሙእን ዓዲ ዑመርን ዝተሓፍሰ ልዕሊ 22,000 ኩንታል ኮሚደረ ናብ ፋብሪካታት ባናቶምን ኣፊምቦልን ከም ተላእከ ዝጠቐሰ ኣቶ ሓይለዝጊ፣ ብዘይካቲ ዓመት ሙሉእ ናብ ዕዳጋታት ዝቐርብ ባናና፣ በብወቕቱ ዝፈሪ ኣሕምልትን ፍረታትን ጽቡቕ ምህርቲ ይሕፈሶ ከም ዘሎ ሓቢሩ። ብዙሕ ሕርሻታት ዝሓቖፈ፣ ዓበይትን ንኣሽቱን ዝሓቖፈ ኮይኑ፣ ዓመት ዓመት ዓበይ ኣበርክቶ ናብዛ ሃገር ዝገብር ዘሎ እዩ። እዚ ዓመት እዚ ኮሚደረ ብብዝሒ ንፋብሪካ ባናቶም ኣለቡን ፋብሪካ ሳልሳ ኣፊምቦልን ንክልቲአን ፋብሪካ 22,000 ኩንታል ኮሚደረ ኣቕሪብና። እዚ ነዛ ዓባይ ፋብሪካ ናይ ሳልሳ ኣለቡ 18,000 ኩንታል ክኸውን ከሎ፣ ነታ ጌና ዝቕጽል ዘሎ ንፋብሪካ ሳልሳ ኣፊምቦል ከኣ 4,000 ክሳብ ሕጂ በጺሑ ኣሎ። ጌና ግን ይቕጽል እዩ ዘሎ እቲ ናይ ኣፊምቦል። በብእዋናቱ ነቕርቦ ዘለና ነቲ ዕዳጋታትና እንዳረጋጋእና ኣኻሊ እኮ እንተዘይበልና ጌና ንጅምሮ እንዳዓበና ካብ ግዜ ናብ ግዜ እንዳዓበና ይኸይድ ኣሎ። እዚ ቦታ እዚ ህዝቢ ናይ ስራሕ ዕድል ፈጢሩ ኩሉ እዚ ንኡሳት ዞባታት ሃይኮታ፣ ንኡስ ዞባ ተሰነይ፣ ንኡስ ዞባ ጎልጅ ሰለስቲኡ እዚ ንኡስ ዞባ እዚ ናይ ስራሕ ዕድል ፈጢሩሎም ከኣ ኣብዚ ናይ ልምዓት ዞባ ይሰርሑ ኣለዉ። ኣካየዲ ስራሕ ፕሮጀክት ሕርሻ ዓዲ ዑመር ኣቶ ወልደ ገብርኤል ገብረ ማርያም ብወገኑ፣ ልምዓት ኣሕምልትን ፍረታትን ከምኡውን ምርባሕ ጥሪት ዝርከቦ ሕርሻዊ ንጥፈታት ከም ዘካይዱን እናዓበየ ይመጽእ ከም ዘሎን ብምጥቃስ፣ ጎኒ ጎኑ ንሓያሎ ዜጋታት ናይ ስራሕ ዕድል ከም ተራሕወ ገሊጹ። ብሽቕለትን ሕርሻዊ ፍርያትን ተረባሕቲ ዝኾኑ ነበርቲ ናይቲ ከባቢ ብወገኖም፣ ሳላቲ በብእዋኑ ዝሰፍሕ ዘሎ ሕርሻዊ ፕሮጀክትታት ስርሖም ጻማ ዝረኽብሉን ተመክሮ ዝቐስሙሉን ባይታ ተፈጢሩሎም ከም ዘሎ ብምጥቃስ፣ ንምድንፍዑ ከም ዝሰርሑ ኣረጋጊጾም። ረብሓታትሲ ደስ እዩ ዝብለካ ንባዕልኻ ክትሰርሕ ማለት እዩ። ኣብ ሃገርካ ከምዚ ጌርካ ከተፍሪ ከለኻ ዕግበት ንዓኻ ይስምዐካ እዩ ማለት እዩ። እቲ ሰብ ከኣ ብዓቕሙ ከኣኒ ስራሕ ረኺበ ኢሉ ከኣ እቲ ሓንጎሉ ኣሐዲሱ ከኣ ኣብኡ ከኣ ይሰርሕ ይውዕል ማለት እዩ። ህዝቢ ክሰርሕ ከለኹ ከኣ ብጣዕሚ እዚ ህዝቢ እዚ ጽቡቕ ንጥፈት ዝስርሐና ኣለዎ። ካልእ ከኣኒ ንሕና ካብዚኣ ኢና እቲ ህይወትና ካብዚኣ እዩ ዝኾነ። ንሕና ብጣዕሚ ጽቡቕ ዋላ ሓንቲ ኣብ ጥቓና ስለ ዝኾነ መናብሮና ብሓምሊ ድዩ ብኮሚደረ ድዩ ብኹሉ ዋላ ሓንቲ ጠቕመለና። ዋላ ሓንቲ ንሕና ካብዚ ስንረብሖ ብዙሕ ረብሓ ኣለና። ዋላ ንጥሪትና ድዩ ዋላ ንህይወትና ድዩ ዝኾነ ጠቕሚ ኣለና። ኣብዚ መጺእና ዝኾነ ልምዓታዊ ስራሕ ንሰርሕ፣ ናይ ሽጉርቲ ድዩ፣ ናይ ጉዕ ድዩ፣ ናይ ዝኾነ ነገር፣ ዱባ ድዩ፣ ብጣዕሚ እቲ ህዝቢ ጠቓሚ ኣብዚ ስራሕ እዚ። ኣብ ንኡስ ዞባ ፎሮ ኣብ ኣካላውን ምዕባላውን ስንክልና ዝጸንሐ ድሩት ንቕሓትን ኣፍልጦን ንምብራኽ ዝዓለመ ኣስተምህሮ ብ23 መጋቢት ካብ ምምሕዳራት ከባቢ ማልካ፣ ሓድሽ፣ ዙላ፣ ኣፍታ፣ ፎሮን ኢሮማይለን ንዝመጹ ወለድን ኣለይትን ተዋሂቡ። ሓላፊ ጨንፈር ሃገራዊ ማሕበር ኣካላውን ምዕባላውን ስንኩላን ዞባ ሰሜናዊ ቀይሕ ባሕሪ ኣቶ ኣማኑኤል ኣድሓኖም፣ ማሕበር ኣብ ርእሲ እቲ ኣብ ሕብረተሰብ ዝጸንሐ ግጉይ ኣመለኻኽታን ኣድልዎን ንምውጋድ ዘካይዶ ጻዕሪ፣ እቶም ወገናት ኣብ ዝዋደድ ማሕበራዊ ኣገልግሎታት ማዕረ ሰቦም ተጠቀምቲ ከም ዝኾኑ ንምግባር ክስርሓሉ ምጽንሑ ብምምልካት፣ ወለዲ ምስዚ ስንክልና እዚ ንዝነብሩ ደቆም ግቡእ ኣተኣላልያ ክገብሩ ተላብዮም። ዶክተር ሲራክ ኣፈወርቂ ካብ ሆስፒታል ባጽዕ ብወገኑ፣ ብዛዕባ ኣእምራውን ምዕባላውን ስንክልና ብሓፈሻ፣ ፍልልያትን ተመሳሳልነትን ኦቲዝምን ዳውን ሲንድሮምን ድማ ብፍላይ፣ ስድራ ቤታት ኣብ ኣተሓሕዛ ደቆም ክኽተልዎ ዝግብኦም ሜላታት፣ ከምኡውን ድሑር ኣረኣእያ ኣብ ግዳያት ዘስዕቦ ኣሉታዊ ጽልዋ ብምጥቃስ፣ ንሜላታት ናብዮት ዝምልከት ሰፊሕ መብርሂ ሂቦም። ተሳተፍቲ ድማ ኣብ ኣተኣላልያ ደቆም ንዘጋጥሞም ብድሆታት ዝምልከት ተመክሮታቶም ብምክፋል፣ ኣብ ሕብረተሰብ ሰሪጹ ዝጸንሐ ግጉይ መረዳእታ ንምውጋድን ንምድጋፎምን ንዝካየድ ጻዕሪ ብምምጓስ፣ ንዝቐሰምዎ ትምህርቲ ኣብ ግብሪ ከም ዝሰርሕሉ ኣረጋጊጾም። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ነማርያም ኣብ መወዳእታ፣ ንኣገዳስነት ናይቲ ኣስተምህሮ ጠቒሱ፣ ኩሉ ሕብረተሰብ ብሓፈሻ፣ ወለዲ ድማ ብቐንዱ፣ ንቕሓቶም ብምብራኽ ኣብ ጎኒ ማሕበር ብምዃን ክጽዕቱ ኣዘኻኺሩ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ኣስተምህሮ፣ ቁጽርን ኩነታት ናይቶም ምስቲ ስንክልና ዝነብሩ ወገናት ንምልላይ፣ ኣብ ልዕሊ 40 ዜጋታት ብዝተኻየደ ዳህሳስ፣ 17 ተለልዮም ካርድ ኣባልነት ማሕበር ከም ዝተዋህቦም ወኪል ኤሪና ሓቢሩ። ኣብ ዞባ ማእከል ንኡስ ዞባ በሪኽ ሃብቲ ገረብ ንምስሳንን ንምዕቃብን ዝሰላሰል መደባት ዘተባብዕ ውጽኢት ይርከቦ ስለ ዘሎ ብዝለዓለ ከም ዝድፈኣሉ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ ምሕረተኣብ ባህልቢ ሓቢሩ። ዝሓለፈ ዓመት ኣብ መደበር ፈልሲ ዓዲ ቁንጺ ዝተዳለወ 800,000 ፈልስታት መበቆላውያንን ዘይመበቆላውያንን ኣግራብ ብወፍርታት ኮም፣ ሓይልታት ምክልኻል፣ ውልቀ ሰባት፣ ትካላትን ኣብያተ እምነትን ኣብ 400 ሄክታር ከም ዝተተኽለን 95 ሚእታዊት ከም ዝጸደቐን ገሊጹ። እቲ ዝፈለሰ ካብ መበቆላውያን ኣግራብ ሰራው፣ ኣውሊዕ፣ ጽሕድን ኣውሕን፣ ካብ ዘይመበቆላውያን ድማ ቀላሚጦስ፣ ኣካቻ፣ ጃካራንዳ፣ በርበረ ጸሊምን ኮሽምን ከም ዘጠቓልል ኣረዲኡ። ብተሳትፎ ኮም፣ ሓይልታት ምክልኻልን ወፍሪ ተምሃሮ ንልምዓትን ሰፊሕን ኣድማዕን ንጥፈታት ምዕቃብ ማይን ሓመድን ከም ዝተሰላሰለ ዝጠቐሰ ኣቶ ምሕረተኣብ፣ ኣብዚ ሒዝናዮ ዘለና ዓመት ኣብ 12 ማይ ኩዖታት ተመሳሳሊ መደባት ንምትግባር መደብ ከም ዘሎ ኣብሪሁ። ንኹነታት ሕሩም ሕዛእቲ ኣመልኪቱ ድማ፣ ብዝተገብረሉ ሓለዋ ሰሲኑ ሰፈር ብርክት ዝበለ እንስሳ ዘገዳም ኮይኑ ከም ዘሎ ብምብራህ፣ ብርሰት ኣግራብ ንምግታእ ኩለን ዓድታትን መሓውር መንግስትን ብውህደት ክዓዩ ጸዊዑ። ነበርቲ ምምሕዳር ከባቢ ዓዲ ፋካይ ንኡስ ዞባ ሓጋዝ ዝሓለፈ ዓመት ዘሰላሰልዎ ወፈራታት ልምዓት ማይ ኣብ ምዕቃብን ጸጋታት መሬት ኣብ ምርግጋእን ዓብዪ ኣስተዋጽኦ ስለ ዝረኸብሉ ብዝለዓለ ይቕጽልዎ ከም ዘለዉ ገሊጾም። ሎሚ ዓመት መዓልታዊ ልዕሊ 200 ጉልበት ብክኢላታት ሕርሻ እናተመርሐ ዝሳተፎ ወፈራታት ይካየድ ከም ዘሎ፣ ድሮ እውን 400 ሄክታር ናይ ሕርሻ መሬት ከም ዝተዛለየ ዝሓበሩ እቶም ወሃብቲ ርእይቶ፣ ናይ ማሕረስ ትራክተራት ኣብ እዋኑ ክመጽኦም ተላብዮም። ኣብ ምምሕዳር ከባቢኦም ዝተዋደዳ ትካላት ጥዕናን ትምህርትን ከምኡውን ፕሮጀክት ማይ ንዝገብርኦ ዘለዋ ኣበርክቶ ብምምጓስ ድማ፣ ብርሰት ኣግራብ እውን ብዝካየድ ዘሎ ወፍሪ ኣዝዩ ከም ዝነከየ ገሊጾም። ካብ 14 ምምሕዳራት ከባቢ ንኡስ ዞባ ሓጋዝ ዝኾነት ምምሕዳር ከባቢ ዓዲ ፋካይ፣ ካብ ከተማ ሓጋዝ 15 ኪሎ ሜተር ንሸነኽ ደቡባዊ ምዕራብ ርሒቓ ትርከብ። ኣብ ማእለውያ ንኡስ ዞባ ዓዲ ቀይሕ ንስድራ ስዋኣትን ጽጉማት ወገናትን ዓይነታዊ ሓገዝ ተገይሩ። እዚ ብ25 መጋቢት ን60 ስድራ ቤታት ዝተኸፋፈለ ደገፍ ብደረጃ ኮም ዝተገብረ ኮይኑ፣ እኽልን ዘይትን ከም ዘጠቓለለ ኣመሓዳሪ እቲ ምምሕዳር ከባቢ ኣቶ ኣድሓኖም ሓጎስ ገሊጹ። ሓገዝ ዝተገብረሎም ብምምሕዳር ዝተለለዩ ዜጋታት ብወገኖም፣ ስለቲ ብቐጻሊ ዝግበረሎም ዝተፈላለየ ዓይነታት ደገፍ ኣመስጊኖም። ማእለውያ ካብ ከተማ ዓዲ ቀይሕ ንሸነኽ ደቡባዊ ምዕራብ 5 ኪሎ ሜተር ርሒቓ ትርከብ። ዜና መስዋእቲ። ብዘጋጠሞ ከቢድ መውጋእቲ ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ክእለ ዝጸንሐ ገዲም ተጋዳላይ መርሃዊ የዕብዮ ባህልቢ ብሕማም ኣብ መበል 65 ዓመት ዕድሚኡ ተሰዊኡ። ኣብ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ መርሃዊ ኣብ ተዋጋኢ ሰራዊት ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስውእ መርሃዊ የዕብዮ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ሰታይ ሜስ ንኡስ ዞባ ዓተከሌዛን ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ብመስዋእቲ ገዲም ተጋዳላይ መርሃዊ የዕብዮ ባህልቢ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቓልስቱን ጽንዓት ይሃብኩም ይብል። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜናታት ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም እትኽእል ኣጠንቂቓ። እዚ ዝተሓበረ እስራኤል ኣብ ወሽመጥ ቃዛ ምቁራጽ ተኹሲ ክትግበር ባይቶ ጸጥታ ንዘሕለፈ ውሳነ ጎስያ ደብዳብ ድሕሪ ምቕጻላ እዩ። እስራኤል በቲ ውሳኔ ክትቅየድ እንተዘይክኢላ ካልኦት ሃገራት ኣብ ልዕሊኣ ዲፕሎማስያዊ ጸቕጢ ክገብራ ከም ዝግባእ ዝገለጸት ኮሎምቢያ ቀጻልነት ዝምድነአን ኣብ ሓደጋ ኣትዩ ከም ዘሎ ኣረዲያ። ኮሎምቢያ ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ብምቅዋም ኣቐዲማ ኣምባሳደራ ከም ዝሰሓበት ይዝከር። ከም ኣካል እቲ ተቃውሞ ኮሎምቢያ ካብ እስራኤል ክትሽምቶ ንዝጸንሐት ወተሃደራዊ ንዋት ከም ዘቋረጸቶ ኣብ ዝሓለፈ ወርሒ ጥሪ ገሊጻ እያ። ሪፓብሊክ ደቡብ ኣፍሪቃ፣ ዮርዳኖስ፣ ባሕሬንን ጫድን ዝርከበአን ሃገራት ነቲ ወተሃደራዊ ስርሒት ብምቅዋም ተመሳሳሊ ስጉምቲ ከም ዝወሰዳ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ብ25 መጋቢት ከም ዝወሰነ ይፍለጥ። ይኹን እምበር እስራኤል ነቲ ደብዳብ ብዝሰፍሐ መልክዑ ተቕጽሎ ከም ዘላ ዝጠቐሱ ጸብጻባት ብሰንኩም ኣብ ዝሓለፈ 24 ሰዓታት ጥራይ ልዕሊ 80 ፍልስጤማውያን ከም ዝተቐትሉ የረድኡ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ኣራሚ ስጉምቲ ክወስድ ብዘይምኽኣሉ ካብ ሓያሎ ወገናት ወቐሳ ይመጽኦ ከም ዘሎ እዩ ዝግለጽ። ብራዚልን ፈረንሳን ብርሰት ጫካታት ኣማዞን ንምግታእ ናይ ልዕሊ 1 ቢልዮን ዶላር ሓባራዊ ወፍሪ ክገብራ ተሰማሚዐን። እቲ ስምምዕ ኣብ ብራዚል ናይ ሰለስተ መዓልታት ዑደት ዝፍጽም ዘሎ ፕሬዚደንት ኢማኑኤል ማክሮን ብ27 መጋቢት ምስ ፕሬዚደንት ሉላ ዳ ሲልቫ ኣብ ዘካየዶ ርክብ እዩ ተበጺሑ። እዚ ኣብ ውሽጢ 4 ዓመታት ዝትግበር ወፍሪ ዕንወት ናይቲ ጫካ ንምንካይ እወታዊ ተራ ከም ዝህልዎ ይግለጽ። ነቲ ጫካ ንምድሓን ጻዕርታት ተካይድ ዘላ ብራዚል ኣህጉራዊ ደገፍ ክትሓትት ጸኒሓ እያ። ኣብ 2023 መጠን ብርሰት ጫካታት ኣማዞን እወታዊ ምንካይ ከም ዘረኣየ ዝገልጽ መንግስቲ ብራዚል ኣብዚ ዓመት እዚ ነቲ ገስጋስ ክሕይሎ ምዃኑ እዩ ዝሕብር። ጫካታት ኣማዞን ማሕደሮ ዝተፈላለዩ እንስሳታት ኣብ ርእሲ ምዃኑ ክሊማዊ ለውጢ ኣብ ምግታእ እውን እወታዊ ተራ ከም ዝጻወት ክኢላታት ኣከባቢ ይጠቕሱ። ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝካየድ ዲፕሎማስያዊ ርክባት ፍልልያተን ኣብ ምጽባብ እወታዊ ተራ ከም ዝህልዎ ሚኒስተር ጉዳያት ወጻኢ ዋንግ ዩ ሓቢሩ። ሚኒስተር ዩ ነዚ ዝገለጸ ብ26 መጋቢት ኣብ ቻይና ምብጻሕ ምስ ዝፈጸመ ጉጅለ ልኡኽ ኣሜሪካ ኣብ ዝገበሮ ርክብ እዩ። ኣብ መንጎ ክልቲአን ሃገራት ተፈጢሩ ዘሎ ፍልልያት ብዘተ ጥራይ ከም ዝፍታሕ ዝገለጸ እቲ ሚኒስተር፣ ኣሜሪካ ንዲፕሎማስያዊ ርክብ ቅሩብነታ ከተረጋግጽ ጸዊዑ። ጉጅለ ልኡኽ ኣሜሪካ ብወገኑ እቲ ኣብ ከተማ ቤይጂንግ ዝተኻየደ ርክብ ንተወሳኺ ዘተ ባይታ ዘጣጥሕ ምዃኑ ሓቢሩ። ህዝባዊት ሪፓብሊክ ቻይናን ኣሜሪካን ከካይድኦ ዝጸንሓ ዲፕሎማስያዊ ርክባት ነቲ ፍልልያት ከጽብብ ከም ዘይተረኣየ ናይ ቀረባ ተዓዘብቲ ይጠቕሱ። ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምግታእ ተካይዶ ዘላ ዲፕሎማስያዊ፣ ቁጠባውን ወተሃደራውን ንጥፈታት ነቲ ክልተኣዊ ዘይምቅዳው ካብ ዘጋድዱ ዘለዉ ጠንቅታት ምዃኑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ህዝባዊት ሪፓብሊክ ቻይና ጸጋታት ማያዊ ኣከባቢ ኣብ ምድህሳስ ትነጥፍ ሳትላይት ሎሚ 27 መጋቢት ብዓወት ወንጪፋ። እታ ኣብ ኣውራጃ ሻንዚ ካብ ዝርከብ መደበር ዝተወንጨፈት ሳትላይት ባህርያዊ ሓደጋታት ንምግታእ ዘገልግል ሓበሬታ ኣብ ምልኣኽ ከም ትነጥፍ እውን ሰብ መዚ እቲ ማእከል ሓቢሮም። ህዝባዊት ሪፓብሊክ ቻይና ኣብ መጽናዕቲ ኣከባብን ምስኡ ኣብ ዝተኣሳሰረ ጽላታትን ዝነጥፋ ዛጊት 514 ሳትላይታት ብዓወት ከም ዝወንጨፈት ጸብጻባት ይጠቕሱ። መንግስቲ ደቡብ ሱዳን ኣብታ ሃገር ተኸሲቱ ዘሎ ብርቱዕ ሙቐት ክዝሕል ብምጅማሩ ተዓጽዩ ዝጸንሐ ኣብያተ ትምህርቲ ካብ ምጅማር ዝመጽእ ወርሒ ሚያዝያ ስርሑ ከም ዝጅምር ኣፍሊጡ። እንተኾነ ግን ስግኣት ናይቲ ሕማቕ ኩነታት ኣየር ሙሉእ ብሙሉእ ስለ ዘይተኣልየ ኣብያተ ትምህርቲ ድሕነት ተምሃሮአን ንምሕላው ዘድሊ ጥንቃቐታት ክገብራን ኣብ ግዳም ዝግበር ንጥፈታት ከወግዳን ሚኒስትር ትምህርቲ ኣተሓሳሲቡ ኣሎ። መንግስቲ ደቡብ ሱዳን ኣብ ሰፊሕ ክፋል እታ ሃገር ንተኸታታሊ መዓልትታት ካብ 41 ክሳብ 45 ዲግሪ ሴንቲግሬድ ዝዓቐኑ ብርቱዕ ሙቐት ምምዝጋቡ ዝፈጠሮ ስግኣት እዩ ብ16 መጋቢት ህጹጽ ናይ እዋን ሓደጋ ድንጋጌ ብምእዋጅ ኣብያተ ትምህርቲ ክዕጾ ትእዛዝ ኣመሓላሊፉ። ኣብ ሪፓብሊክ ደቡብ ሱዳን ማእከላይ ገምጋም ሙቐት ካብ 22 ክሳብ 35 ዲግሪ ሴንቲግሬድ ምዃኑ ጸብጻባት ሜትሮሎጂ ይሕብሩ። እቲ ኩነታት ኣየር ኣብ ማሕበረ ቁጠባዊ ንጥፈታት ህዝቢ ደቡብ ሱዳን ብቐሊል ዘይግመት ሃስያ ከም ዘውረደ እዮም ጸብጻባት ሕቡራት ሃገራት ዝገልጹ። መንግስቲ ጃፓን ክኽተሎ ንዝጸንሐ ወተሃደራዊ ቴክኖሎጂን ንብረትን ናብ ካልእ ሃገር ናይ ምሻጥ ወይ ምስግጋር ዝእግድ ሕጋጋታቱ ንምፍኳስ ምውሳኑ ንዞባዊ ጸጥታን ሰላምን ኣብ ሓደጋ ዘውድቕ ሓደገኛ ስጉምቲ ምዃኑ ምስቲ ሃገር ቅርበት ዘለዎም ተንተንቲ ገሊጾም። እዚ ዝተሓበረ ነታ ጃፓን ምስ ብሪጣንያ፣ ኢጣልያን ብምትሕብባር ተማዕብላ ዘላን ኣብ 2035 ኣብ ኣገልግሎት ክትውዕል ትጽቢት ዝግበረላን ዘመናዊት ነፋሪት ኲናት ናብ ካልእ ሃገር ክትሸጣ ወይ ከተሰጋግራ መንግስቲ ጃፓን ከም ዝወሰነ ድሕሪ ምግውሕ እዩ። እዚ ስጉምቲ እዚ መንግስቲ ጃፓን ንኣህጉራዊ ምትፍናን ብሓይሊ ምፍታሕ ንዝእግድ ኣብ ቅዋም እታ ሃገር ዝሰፈረ መትከል ሰላማዊ ፖሊሲታት ዝጥሕስ ከም ዝኾነ እዮም እቶም ተንተንቲ ወሲኾም ገሊጾም። ምስ ጃፓን ብመግዛእታዊ ሓድግታት ወትሩ ዝተፋነና ህዝባዊት ሪፓብሊክ ቻይና፣ ደቡብ ኮርያን ሰሜን ኮርያን እታ ሃገር ወተሃደራዊ ዓቕምታታ ናይ ምትርናዕን ኣብ ኣህጉራዊ ወተሃደራዊ ወፍሪ ንምስታፍን እትወስዶ ዘላ ስጉምቲ ክቃወሞ ምጽንሐን ይፍለጥ። ላዕለዋይ ባይቶ ጃፓን ባጀት 2024 ንምውሳን ብተኸታታሊ ይግባእ ከም ዘሎ ዝጠቕሱ ጸብጻባት ወተሃደራዊ ባጀት እታ ሃገር ካብ ናይ ዝሓለፈ ዓመታት ክዛይድ ትጽቢት ከም ዝግበር ይእምቱ። መንግስቲ ጃፓን ምስ ቀንዲ መሻርኽቱ ኣሜሪካ ዘለዎ ወተሃደራዊ ዝምድናታት ንምድልዳል ከም ዝሰርሕ ምግላጹ ዝፍለጥ እዩ። እዚ ብጃፓን ዝውሰድ ዘሎ ስጉምቲ መርኣያ ናይቲ ኣብቲ ዞባ ማዕቢሉ ዘሎ ውድድር ሸመተን ምምዕባልን ኣጽዋር ምዃኑ እዩ ዝሕበር። ኣብ ፔሩን ሜክሲኮን ተኸሲቱ ዘሎ ሓደጋታት ባርዕ መሮር ኣብ ኣከባቢ ንዋትን ትሕተ ቅርጽን ዕንወት ከም ዘውረደ ማዕከናት ዜና ኣቃሊሐን። ኣብ ፔሩ ኣብ ዕቃበ ስነ ህይወታዊ ብዙሕነት ልዑል ኣገዳስነት ኣብ ዘለዎ ለሰታት ተኸሲቱ ዘሎ ባርዕ መሮር ብሰንኪ ኣቀማምጣ ናይቲ ከባቢ ኣብ ትሕቲ ቁጽጽር ንምውዓሉ ዝካየድ ጻዕሪ ጸንኪሩ ከም ዘሎ ተገሊጹ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብነፈርትን ሄሊኮፕተራትን ዝተሰነየ ስርሒት ምጥፋእ ይካየድ ከም ዘሎ ድማ ተሓቢሩ። ብኻልእ ወገን ኣብ ማእከላይ ሸነኽ ሜክሲኮ ንኻልኣይ መዓልቱ ቀጺሉ ዘሎ ባርዕ መሮር ካብ ቁጽጽር ወጻኢ ብምዃን ልዕሊ 600,000 ሄክታር ምህማኹ ተገሊጹ። ነቲ ኣብ ዝተፈላለየ ከባቢታት ተኸሲቱ ዘሎ ባርዕ ንምቁጽጻር ብኣባላት ሰራዊት ዝተደገፈ ጽዑቕ ስርሓት ይካየድ ከም ዘሎ ሰብ መዚ ሲቪላዊ ድሕነት ሜክሲኮ ሓቢሮም። እቲ ባርዕ ህዝቢ ብብዝሒ ናብ ዝርከቦ ከባቢታት የስፋሕፍሕ ምህላው ዝፈጥሮ ስግኣት ከም ዝዓበየ እዩ ዝግለጽ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሕርሻታት ደቡባዊ ምዕራብ ጋሽ ባርካ ብዓይነትን መጠንን ንምዕባይ ዕቱብ ስጉምታት ይውሰድ ኣሎ። ኣብ ንኡስ ዞባ ፎሮ ኣብ ኣካላውን ምዕባላውን ስንክልና ዝጸንሐ ንቕሓት ንምብራኽ ኣስተምህሮ ተዋሂቡ። ኣብ ንኡስ ዞባ በሪኽ ሃብቲ ገረብ ንምስሳንን ንምዕቃብን ዝሰላሰል መደባት ብዝለዓለ ክድፋኣሉ ተሓቢሩ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም እትኽእል ኣጠንቂቓ። ብራዚልን ፈረንሳን ብርሰት ጫካታት ኣማዞን ንምግታእ ናይ ልዕሊ 1 ቢልዮን ዶላር ሓባራዊ ወፍሪ ክገብራ ተሰማሚዐን። ኣብ መንጎ ቻይናን ኣሜሪካን ዝካየድ ዲፕሎማስያዊ ርክባት ፍልልያተን ንምጽባብ እወታዊ ተራ ከም ዝህልዎ ተሓቢሩ። ንሎም ረቡዕ 27 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ተዛዚሙ ኣሎ። ስለምክትታልኩም ኣዚና ነመስግን። ብወገነይ ብሩኽ ምሸት።